عزوز سلامتنا تقبلون ايزا يوتيوب channel تعزبتي كم يتصنحون زقوان زدلنا زيناتات حيزلكم قريبا لخو نمكتالكم بخبر عدم كبرات تعزبتي بركت بولا حبريتاتات نابيتم مستصعانو اقدموا ملغتوي دما نوتيفيكيشن نخبطحكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواقعي ترسعوم سيف الإسلام ودي مراحل ليبيا نبر محمد قذافي تقتلهم ودي مراحل ليبيا نبر كونريل معمر قذافي سيف الإسلام بتيت كمز تقتلي قلت علم موت اتبسل في كموراسة أبو أكر أزت أنح ودي 65 عام سيف بسولوس على سلستلكاتيت كمز تقتلهم حلافي بوليتيكا وجلهم نمع خناتينا ليبيا قليت لهم تبقوا نمع خناتينا AFP أبزهابو حبريتا دمام حانتي 4 سبات زحازت أهدو كوماند أبكتما زينتان أبزركب منبر جزء بزفت أمتو سرحيت كمز تقتل كوان تقلت بدحرة متكعتي من كله كمز خلقن نتوراي كونن أبكال تتقرر زينا خام حفتو نتليفزيون ليبيا أبزهابتو حبريتا مس ألجيريا أبزدو كبابيتات تهاجر كمز موتا قليتا سيف الإسلام قذافي دحرتي كاب 10 شعات جميرو كساب كتشان 10 حدن بنعبي كاب سلطانو زتالين زتقتلنا بوم أبتهاجر اتزيادة تلاون تفرحن سب كوينو كرأ كم زتأنحي فلاتم أتي أب 10 سبعان كلتن زتولد سيف كاب كلتشح كساب مفراس سرعة قذافي ليبيا مس معراباوان نمكررابا وسانة ترات تاويتو نيريوم دحرم لا يبوء أب أرمينا وعفنات أرمنقستاو تقامتات وسانة تيرا نيرو تباهيلو التخصيصو دمام أب كتما زينتان بزع عسكرم حاد حيلي ملشان أستاشد شعامة تاسيريوم أقرأ بيت فردقبان أب كتشان 10 حدن أم عفان تقامتاتم تراني رو بزبل قبنا وخصي أنصار سبعونات أفردي كغربو تحاتيتيوم أب كتشان 15 أم عرابة هاجر أب تحتي اتبو دب حبرات هاجرات زدقاف منقستيم اتركب تريبولي أب زركب بيت فردي أب زين برلون متفريديوم دحرك لتعامت قنا أب طبروق مبرق اتهاجر بمليشاتات بيقريتات فتحيوم دحر ودكات قذافي ليبيا زتفلالي مليشياتات بزقواطر وخبابيتاتن اب كلته تقانقنت منغستاتن تخفيلات تركب سيف ابو مراحي ابز نبرو لوان زخونه وقعو منغستاو حلفنت كوانت زينبرو ابو نمدب معبال نيكولاساو اصوار كقارص كساب مأمان زبصح بوليسي يقرصن لعلواي صفحي زرربات يمرح نيرو بخمسة عينت سمعتا أبلعلتا سمين أفريقاويت هاجر زنبرم علم لخاو قدا كل عالن كلهم بزحات دما سيف كمراحي تهدسون قبولن قص نايتام تغير ليبيا غيرهم يغوصروا نيرهم نسوغن وترو سلطان كابابو كورس دليت كم زينبرو بمقلاص كورشا سلطان زورش حرشا يكونن بزبل يذكرم اب كلت شحن 21 ابريزدانتاو مرصات هاجر كوادادر مخانو افليت منبار ذكر كوينو اتمرصا غن نزيتوسنه غزي تناويحيوم نابتغالي زينا مسن سجر أمريكا إفساسا حموشنا فاريتا العلا ندرونات إيران كم زهارة تقليتهم بسولوس علت سلسلكاتي تحانت درون إيران البحر عرب ناب اتركب مركب تعنت نفاريت أمريكا بفتنة آبت تغرب لزنبرت أوان كم زتهارمت وهاب قال وتهدروا حيل أمريكا قليت لهم كاب مركب وق USS أبراهام لينكولن زتبقست إفساسا حموشن سي نفاريت وقم نتا مركب نمكل خال نتا درون هاريما كم زودقتام وهاب قال ما خلق إذا أمريكا كابتن توم هوكينز قليت لهم أتا مركب كاب جماجم بحري إيران أستاد 500 مايل رحيقة أبزنا برات الأوان أتا درون زينو تر على محيزة نبا كم زغربتي تقليت زلهم أبلعلي زخونا أتوار أمريكا يخون أبال زورة قدات كنيلن أزز خون زلهم أمريكا أبتو زوا وتادروا هلاوا أب تحيل لزل أوان كوينوم أمونغ واشنطن تهران وترحيلو أبزلو الأوانيم بريزنت أمريكا دونالد ترامب إيران نيكولاس مدباتا نمدرات أبسم مع انتزيبت إحم أبلعلي إيران وتادروا سقمتي كمزو السدا فراريحيوم قد جت إيران أبلعلي سلفنياتات أرى منقستي ترير سقمتي أبزو سدتو الأوان تالكان مئتاو تحني ونيريوم صحف بريس وايت هاوس كارولين ليفيت دحر موداقتا درون إيران نفوكس نيوس أبزهابو تحبريتا اتي أمو داتا زسومن أمونغ أمريكان إيران ككيلز تمدبزتا غنا أمدبو خمزلو قليت ألام ترامب كل جزي مجمرتا دبلوماسي مقدام دليت كمزلو كوانتا قلتات أبيدو سفلالي أمرتات كمزلون زد ما وتادراو حيل متكام زتغال المخانون وسيخ حبير ألام لعلواي مرح إيران آياتولا علي كاميني أقدمو أبلع لتها
ሃገር ዝኾነ ይኹን መጥቃዕቲ ዘባዊ ኩናት ከም ዘስዕብ ኣጠንቂቑ ምንባሩ ይዝከር። ቴህራን ብዛዕባ እቲ ብሰሉስ ዘጋጠመ ፍጻመ ድሮን ዝኾነ ርእይቶ ኣየበትን ዘላ። ጸሓፊት ፕረስ ዋይት ሃውስ ካሮሊና ሌቪት ብወሲኻ ኣሜሪካ ዝኾነ ኣኼባ ወይ ርክብ ቅድሚ ምክያዱ ስግምቲ ክትወስድ ክትግደድ ትኽእል እያ ክትብል እውን ተሰሚዓላ። ኣብ ልዕሊ ኢራን ወታደራዊ ምጥቃዕቲ ንምውሳድ ዝሕግዙ ኣማራጽታት ዝምልከት መብርሂ ከም ዝተዋህቦም እውን ሓደ በዓል ስልጣን ሓቢሩ ይርከባሎም። ካልኦት ኣገባባት ድማ ጸረ መንግስቲ ዝኾኑ ምንጭታት ብኢንተርኔት ምዕባይ ኣንጻር ወታደራዊ ሓይሊ ኢራን ሳይበራዊ ኣጽዋር ምጥቃም ወይ ተወሳኺ እገዳ ምግባር ክኸውን ከም ዝኽእል ሰበስልጣን ንዎል ስትሪት ጆርናል ገሊጾም ኣለዉ። ኣፈ ጉባኤ ሃገራዊ ባይቶ ኢራን ኣሜሪካ መጥቃዕቲ እንተፈጺማ እስራኤልን ኣብቲ ዞባ ዝርከቡ ማእኸሎት ወታደራዊ መራኽቢ ኣሜሪካን ዕላማ ከም ዝኾኑ ኣጠንቂቖም። ብሰንበት እታ ሃገር ኣንጻር ኣሜሪካን እስራኤልን ኣብ ዝተኻየደ ውግእ ዝሓለፉ ሰማዕታት ንምዝካር ብዝብል ናይ 3 መዓልታት ሃገራዊ ሓዘን ከም ዝኣወጀት ኣፍሊጣ እያ። ዝለዓለ ልኡኽ ትራምፕ ስቲቭ ዊትኮፍ ኣብቲ ዝርርብ ክሳተፍ ምዃኑ እውን ተሓቢሩ እዩ። ብሰሉስ ፕሬዚዳንት ኢራን መሱድ ፐዚሽኪያን ሙቹእ ሃዋሃው እንተሎ ኢራን ምስ ኣሜሪካ ክትደራደር ድልውቲ ምዃና ገሊጹ ነይሩ እዩ። ቅድሚ እቲ ዝተወጠነ ዝርርብ ዋሽንግተን ብዛዕባ እቲ ኣብ ዝሓለፈ ዓመት ኣሜሪካ ኣብ ልዕሊ ኢራን ዘካየደቶ መጥቃዕቲ ብተደጋጋሚ ከተዘኻኽር ጸኒሓ እያ። እዛ ሓድሽ መጥቃዕቲ ድማ ካብቶም ኣብ ዝሓለፈ ሰነ እስራኤል ምስ ኢራን ኣብ ዝገበረቶም ናይ 12 መዓልታት ኩናት ዝተገብረ መጥቃዕቲ ኣዝዩ ዝኸፍአ ክኸውን ትብል። ወታደራዊ ሓይሊ እስራኤል ኣብቲ እዋን ንመሳለጥያታት ኒኩለር ኢራን ሳይንቲስታትን ከምኡ'ውን ወታደራዊ ኣዘዝታን ኣጽዋራታን ሚሳይላታን እውን ዕላማ ገይሩ ምንባሩ ይዝከር። ቴህራን ነቲ መጥቃዕቲ ምላሽ ብምሃብ ኣማይት ሚሳይላትን ድሮናትን ናብ እስራኤል ምውፋራ እውን ይዝከር። ብተወሳኺ ኣብ ቀጠር ኣብ ዝርከብ ዓቢ ማዓስከር ኣየር ኣሜሪካ መጥቃዕቲ ሚሳይላት ኣካይዳ ነይራ እያ። ኢራን ኒኩለሳዊ መደባ ሙሉእ ብምሉእ ከም ዘይተተንከፈን እንተኾነ ነቲ ኒኩለሳዊ ኣጽዋር ንምምዕባል ትጽዕራላ ዝብል ክሲ ከም እትነጽጎን እያ ትገልጽ። እቲ ብሰንኪ ምውሳኽ ዋጋ ሃለኽቲ ኣቑሑት ምውራድ ዋጋ ባጤራ ኢራን ዝጀመረ ተቃውሞታት ሕጂ ድማ ምሕደራ ላዕለዋይ መራሒ ኢራን ኣያቶላ ዓሊ ካሚሊ ከብቅዒ ዝጽውዕ ዘሎ። ዋና ዓቃቢ ሕጊ ኢራን ዝኾነ ተቃውሞ ዘስምዕ ሰብ ከም ጸላኢ ኣምላኽ ክቁጸር እዩ፣ እዚ ድማ ናይ ሞት ፍርዲ ዝሓዘ ገበን እዩ ክብል እንከሎ ካሚኒ ድማ እቶም ሰልፈኛታት ንትራምፕ ከሕጉሱ ዝደልዩ ዕስለ ዕንወት ክብል ይነቒፍዎም። ኣብ ኣሜሪካ ዝደመደበሩ ማዕኸን ዜና ተጠበቕቲ ሰብኣዊ መሰላት ቅትለት 6,424 ሰልፈኛታትን 152 ህጻናትን 214 ምስ መንግስቲ ሰባትን 58 ሓለፍቲ መንገድን ከም ዘረጋገጸ ኣፍሊጡሎም። ኣሜሪካ ካልኦት 11,287 ሞይቶም ዝብል ጸብጻባት እውን ትምርምራላ። ኣብ ኖርዌይ ዝመደበሩ ትካል ሰብኣዊ መሰላት ኢራን ብዝሒ ሞት ሰባት ልዕሊ 25,000 ክኸውን ከም ዝኽእል ዘጠንቅቕ። ሰበመዚ ኢራን ብውሕዱ 3,117 ሰባት ከም ዝተቐትሉ እኳ እንተኣመኑ መብዛሕትኦም ኣባላት ሓይልታት ጸጥታ ወይ ብናዕበኛታት ዝተቐትሉ ሰልፈኛታት ምዃኖም እዮም ዝገልጹ። እቲ ናዕቢ ብሰንኪ ምንቁልቋል ባጤራ ኢራን ከቢድ መነባብሮ ዝፈጠሮ ቁጥዕ ዝተበገሰ ኮይኑ ቀልጢፉ ግን ናብ ጠለባት ፖለቲካዊ ለውጢ ማዕቢሉ። ካሚኒ ነቲ ናዕቢ ብኣሜሪካን እስራኤልን ዝተወደበ ውዲት ክብል እዩ ገሊጽዎ ዝርከብ። ናብ ተኻሊ ዜና ምስ ንሰግር ኣስመራ ንተረኻ ኣብይ ኣሕመድ ብዛዕባ ሓይልታት ኤርትራን ቀይሕ ባሕርን ዘውፅኦ መግለጽታት መልሲ ይባትሉ። ኤርትራ ነቲ ቀዳማይ ሚኒስትር ኢትዮጵያ ኣባይቶ ብዛዕባ ሰራዊት ኤርትራን ቀይሕ ባሕርን ዝሃቦ መግለጽታት ሕሱሩን ፍንፍኑን ክትብል ኮኒናቶ ትርከባላ። እቲ ኢትዮጵያዊ መራሒ ትማሌን ኣባላት ባይቶ ሃገሩ ኣብ ዝሃቦ መብርሂ ሰራዊት ኤርትራ ኣብ እዋን ኩናት ትግራይ ቅትለት ዝርከቦም ግፍዕታት ዝምታን ከም ዝፈጸመን ይኸሲሱ ዘሎ። በቲ መግለጺ ዝተቆጽዐ መንግስቲ ኤርትራ መንግስቲ ኢትዮጵያ ኣብ ድሕሪ ኩናት ትግራይ ንሰራዊት ኤርትራ ዝሃቦ ምስጋና ሜዳልያታትን ሃገርን ኣዘኻኺሩሎም። ቀይሕ ባሕርን ኢትዮጵያ ንዘለኣለም ተፋልዮም ክነብሩ ኣይክእሉን እዮም ዝብል መግለፂ ኣብይውን ኣዋጅ ኩናት ምዃኑ ኤርትራ ነቒፋ ዘላ። ኣብቲ ሚኒስትር ዜና ኤርትራ የማነ ገብረ መስቀል ብመንገዲ ኤክስ ኣማስዮ ዝሃቦ ምላሽ እቲ ብስም ዘይጠቐሶ ኣብይ ኣሕመድ ንጉዳይ ጎቦታት ጎላን ምልዓሉ ኣብ ልዕሊ ኤርትራ ክወስድ ንዝሕሰብ ዘሎ ሓላፍነት ዝጎደሎን ስውርን ናይ ኩናት ኣጀንዳ ምኽኒ ንምግባር ዝዓለመ ኢሉሎም። መንግስቲ ኢትዮጵያ ምስቲ ኣብቲ እዋን ኩናት መሳልፍቱ ዝነበረ ሰራዊት ኤርትራ ብኸምዚ ዓይነት ግፍዓዊ ተግባራት ክኸስስ እዝን ፈለማ እዋን እዩ። ቀዳማይ ሚኒስትር ኣብይ ኣሕመድ ንባይቶ ወከልቲ ህዝቢ ኣብ ዘስምዖ መደረ ምስ መንግስቲ ኤርትራ ቅርሕንቲ ዝተለዓለ ጉዳይ ቀይሕ ባሕሪ ስለ ዘለዓልና ኣይኮነን ክብል ተዛሪቡ። ሰራዊት ኤርትራ ኣብ ከተማ ኣክሱም ኣብ ልዕሊ መናእሰይ ዝፈጸሞም ጃምላዊ ጨፍጫፋት ተቃዊምና ቅሬታ ገሊጽና እቲ ባእሲ ምስ ሕወሓት እምበር ምስ ህዝቢ ትግራይ ኣይኮነን ኢልናዮም ግን ኣይሰምዑናን ክብል ተሰሚዑ። ኣምነስቲ ኢንተርናሽናል ኣብ ወርሒ ለካቲት 2021 ኣብ ዘውፅኦ
ዘውፅኦ ጸብጻብ ኣብቲ ኩናት ዝተሳተፉ ወታደራት ኤርትራ ኣብ ጥንታዊት ከተማ ኣክሱም ብምእታው ኣብ ውሽጢ ክልተ መዓልታት ብኣማይ ዝቁጸሩ ሰላማውያን ሰባት ከም ዝቐትሎ ናይ ዓይኒ መሰኻኽር ከም ዝሓበርዎ ገሊጹ ነይሩ። ኤርትራ ነቲ ጸብጻብ ብትሪ ክትነጽጎን ከላ መንግስቲ ኢትዮጵያ ግን ዝፈጸሞ ገሰት እንተሃልዩ ውሽጣዊ ምርመራ ክካየድ ምዃኑ ገሊጹ ነይሩ። ኣብይ ኣሕመድ ኣብዚ ናይ ሕጂ መግለጺኡ ግን ክልቲኦም ሓይልታት ንከተማታት ትግራይ ክቆጻጸሩ ምስ ጀመሩ ሰራዊት ኤርትራ ኣብ ሽረ ዓድዋ ኣክሱም ዓዲግራት ሓዊሱ ኣባይቲ ከም ዘፍረሰን ንብረት ከም ዝዘመተን ኢንዱስትሪታት ከም ዘዕነወን ማሽነርን ከም ዝወሰደን እውን ከሲሱሎም። ኣብይ ኣብቲ እዋን ብስሞም ዝፀውዖም ላዕለዎት ሰበስልጣን ጉዳያት ወጻኢ ናብ ኤርትራ ከም ዝሰደደ ብምሕባር ሰራዊት ኤርትራ ነቲ ዘካይድዎ ዕንወት ቅትለት ደው ከብሎ ኣተሓሳሲቡ ምንባር እውን ይጠቅስ። መቐለ ክናቱ 3 መዓልቲ ምስ ተረፈና ኣልቲመተም ኣቐሚጥና ነርና ብዙሕ ሰብ እንታይ ማለት ከም ዝኾነ ኣይተረድኦን ንሕና ግን ከተማታት ክንቆጻጸር ከለና እናሰዓቡ ይኣትዉ ስለ ዝነበሩ ኣብ ውቕረ ንዓቶም ዝዓግት ሓይሊ ኣስፊርና ኢና ናብ መቐለ ኣቲና ኢሉ። እንተዘይኮይኑ እቲ ኩናት ምስ ወያነ ምዃኑ ተሪፉ ምሳኹም ይክኸውን ኢልናዮም ክብል ተሰሚዑ። ቀዳማይ ሚኒስትር ኣብይ ኣሕመድ ቅድሚ ሕጂ ኣብ ኣኼባ ባይቶ ወከልቲ ህዝቢ ብተደጋጋሚ ንሰራዊት ኤርትራ ከመጉስ ከም ዝተሰምዐ ግን ኣይርስዕን። ኣብዚ እዋን ብሕቶ ኣፍ ደገ ባሕሪ ብዝተፈጥረ ምስሓብ ክልቲኦም መንግስታት ብቓላት ኣብ ምክሳስ እዮም ተጸሚዶም ዝርከቡ። ዝምድና ክልቲአን ሃገራት ዝተበላሸወ ኣብ መንጎ መንግስቲ ኢትዮጵያን ሕወሓትን ነቲ ኩናት ከብቅዕ ወይ ለፕሪቶርያ ምፍራሙ ሲዒቡ ከም ዝኾነ ኸ ኣብይ ኣሕመድ ኣብዚ መግለጺኡ ጠቒሱሎም። ኤርትራ ሕወሓት ሙሉእ ብሙሉእ ከይጠፈ እቲ ኩናት ክዛዘም ኣይነበሮም ብምባል ነቲ ስምምዕ ከም ዝተቃወመቶ እቲ ቀዳማይ ሚኒስትር ተዛሪቡ። ኣብዚ እዋን ሓይልታት ትግራይ ሰራዊት ኢትዮጵያ ናብ ኩናት ኣምሪሖም ዝቐነይሉ ኮይኑ ኣብይ ኣሕመድ ገለ ኣኽራሪ ዝበሎ ክፋል ሕወሓት ምስ ኤርትራ ይሸራኸሎ ብምባል ብባንዳነት ከሲሱሎም። ቀዳማይ ሚኒስትር ኣብይ ኣሕመድ ነባይቶ ወከልቲ ህዝቢ ብዛዕባ ጉዳይ ወደብን ባሕርን ብዝዛመድ ኣብ ዝሃቦ መግለፂ ድማ ጉዳይ ወደብ ኢትዮጵያ ብዲፕሎማሲ ዝርርብ ንምዕዋት ንፅዕር ኣለና ብዝኾነ ይኹን መንገዲ ግን ኣይክተርፍን ክብል ተሰሚዑ። ሎሚ ብዝኾነ ምክንያት ዘይከውን መሲሉ እንተተቆፂሩ ጽባሕ ክዕገት ኣይክእልን እዩ። ናብ ዘየድሊ ሽግር ቅድሚ ምእታውና ግን ብሰላም ዝርርብ ምፍጻሙ ግቡእ ይመስለኒ ኢሉ። ኢትዮጵያ ወደብ ባሕሪ ኣየልያን ኢሉ ዝኣመን ተፈጥራዊ ሕጊ ጌጋ እዩ ዝመስለኒ ዝበለ እቲ ቀዳማይ ሚኒስትር ኣብ ሓደ እዋን እርጋን እንተርከበና እውን ቀይሕ ባሕሪ ኢትዮጵያን ተፈላለዮም ክነብሩ ኣይክእልን እዮም ኢሎም። ካብ ጫፍ ምጽዋ ክሳብ መቃድሾ ዘሎ ንውሓት 5000 ኪሎ ሜትር ምዃኑ ዘዘኻኸረ እቲ ቀዳማይ ሚኒስትር ኢትዮጵያ 50 ኪሎ ሜትር ጥራሕ ከም ዝሓትት ተዛሪቡ። ኢትዮጵያ ካብ ግድብ ህዳሴ ይኹን ካብ መንገዲ ኣየር ብጽዒት ብምሃብ ወደብ ባሕሪ ክትረክብ ከም እትደሊ ብምጥቃስ ነዚ ምቕባል ድማ ኣድላይ ኮይኑ ከም ዝስምዖ ተዛሪቡ። ሃቡና ጥራይ ኮና ንብል ዘለና ነቲ ካባና ዝተረፈ ውሰድዎ ዘጥፋናዮ እንተሎ ድማ ይቕረበሉና ግን ኢትዮጵያ ተፈጥሮኣዊ ጸጋታት ተሕሊፍካ ምሃብ ኣጸጋሚ ኢሉ። ምስ ወከልቲ ዝተፈላለዩ ሃገራት ዓለም ክዘራረብ እንከለዉ ብሙሉእ ድምፂ ሕቶኹም ንርዳኢና ግን ብሰላም እምበር ብኩናት ክኸውን የብሉን እዮም ዝብሉና ክብል እውን ኣብይ ኣሕመድ ወሲኽሎም። 130 ሚልዮን ህዝቢ ብዝሒ ኢትዮጵያ ንኩሎም ጎረባብቲ ዕዳ ከም ዝኾነ ዝገለጸ ቀዳማይ ሚኒስትር ኣብይ ኣሕመድ ኢትዮጵያ ወደብ ባሕሪ እንተዘይረኺባ ዝተለመቶ ብልጽግና ክትበጽሖ ኣይክትክእልን እያ ክብል ተሰሚዑ። ኣብ ዲፕሎማሲ ጽዑቕ ግስጋስ ከም ዘሎን ግዜ ወሲዱ ፍረ ዘብን ብምጥቃስ ጉዳይ ባሕሪ ብባሌ ይኹን ብቦሌ ብዝኾነ ይኹን መገዲ ምዕዋቱ ኣይተርፍን ክብል እዩ ናይ ብርሃኑ ጁላ ቃል ደጊሙ ተዛሪቡ ዘሎ። እምበር ክቡራት ተዓዘብቲ ነዚ እዋን ዘደልናይ ሓበሬታ ዝመስል ነይሩ። ብኻሊእ ዜና እስካዕ ንራኸብ ሰላም።